ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሎሚ እውን ንኹልና ተዕብየናን ትጠቕመናን ዝበልኳ ኣርእስቲ ሒዘልኩም ቀሪበ ኣለኹ። ናይ ሎሚ ኣርእስትና ከመይ ጌርና ጃሕጃሕ ዝብል ፍቕሪ ንምጡ ነቶም ምሳና ዘሎ፣ ወይ ከመይ ጌርና ነቲ ምሳና ዘሎ ወይ ነታ ምሳና ዘላ ፍቕሪ ንፍቕሪ ከም ትኸውን ንገብራ። መቸም ንሰብ ኣብ ፍቕሪ ምእታው ብዙሕ ነገር እዩ ዝዝረበሉ። ከመይ ጌርካ ፍቕሪ ትእትዋ፣ ከመይ ጌርካ ፍቕሪ ትእትውዮ፣ ከመይ ጌርካ ትሕዛ፣ ብዙሕ ሰብ ብዙሕ መጽሓፍቲ ዝጽሓፍ። ከመይ ጌርካ ንሰብ ኣብ ፍቕሪ ከም ዝነብር ትገብሮ ግን ብዙሕ ግዜ ዘይነስተውዕለሉ ሓቂ እዩ። ኩሉ ሰብ ኣብ ፍቕሪ ክእቱን ክኣቱን ይኽእል እዩ። ኣብ ፍቕሪ ክጸንዕ ዝኽእል ግን ወይ ኣብ ንነዊሕ ብፍቕሪ ክነብር ዝኽእል ግን ውሑድ እዩ። ስለዚ ናይ ሎሚ ትምህርቲ ከመይ ጌርና ንእትዎ ዘይኮነስ ከመይ ጌርና ነቲ ናይ ፍቕራዊ ጉዕዞና ብፍቕሪ ከም ዝኸውን፣ ጥቡቕ ወይ ከዓ ዲፕ ላቭ፣ ዕሙቕ ዝበለ ፍቕሪ፣ መዓሙቕ ናይ ፍቕሪ ኣቲና ኣብ ከምኡ ከም ንሕምብስ ክገብሩና ዝኽእሉ ዝበልክዎም ኣገደስቲ ምኽርታት እዮም። እዚኣቶም ከዓ ከበድቲ ነገራት ኣይኮኑን፣ ጥራይ ምስትውዓል እዩ ዘድልዮም፣ ዝቐለሉ እዮም፣ መዓልታዊ ከነተግብሮም እውን ንኽእል ኢና። ስለዚ ከየንዋሕኩ ኣብታ ትምህርቲ ክወስደኩም። እምበኣር ናይ ሎሚ ኣርእስቲ ትምህርትና how to make them fall deeper in love፣ ከመይ ጌርና ኣብ ዓሚቕ ፍቕሪ ከም ዝኣትዉን ከም ዝነብሩን ክንገብሮም ንኽእል እቶም ሰባት። ምኽንያቱ ኣብ ፍቕሪ ተእቲናዮም እቲ ህይወት ኣዝዩ ምቁር ስለ ዝኸውን። ስለዚ ናብታ ቀዳመይቲ ምኽሪ ክንኣቱ። ቀዳመይቲ ንሰባት ኣብ ፍቕሪ ተንብሮምን ተቐጽሎምን ነገር እንተላ respect and appreciation ትበሃል። ክብረትን ኣድናቖትን ኣብ ልዕሊ ሰባት ምስቶ ነቶም መጻምድትና ኩሉ ግዜ ከነኽብሮምን ከነድንቖምን እንድሕር ክኢልና ኩሉ ግዜ ኣብ ፍቕሪ ምሳና እናሓደሰ ዝኸይድ ፍቕሪ ክሕዞም ይኽእል። እንታይ ማለት እዩ እዚ? Everyone can fall in love, but it takes hard work to keep a healthy and thriving relationship. ኩሉ ሰብ ኣብ ፍቕሪ ክኣቱ ይኽእል እዩ። ንኹሉ ሰብ ድማ ኣብ ፍቕሪ ክትእትዎ ትኽእል እዩ። እቲ ምስጢር ወይ እቲ ጥበብ ኣበይ ዘሎ? ነታ ኣብ ፍቕሪ ዘእተኻያ ጓል ወይ ዘእተኽዮ ወዲ ከመይ ጌርካ ኣብ ፍቕሪ ከም ዝነብር፣ ነቲ ህይወትካ ነቲ ሓዳርካ ብኸመይ ኣብ ፍቕሪ ከም ዝንበር ትገብሮ፣ እዚ ጥራይ እዩ ውሑዳት ሰባት ዝፈልጥዎ። ዝበዝሑ ሰባት ዘይክእልዎ ዘይጽዕሩሉ ነገር እንተሎ ኣብ ፍቕሪ ምእታው ዘይኮነስ ኣብ ፍቕሪ ምቕጻል እያ እታ ዝኸበደት። እዚኣ ትምህርቲ ድማ እዚኣ እያ። But it takes ሓደ ሰብ ኣብ ፍቕሪ ከተቐጽሎ ወይ ኣብ ፍቕሪ ከተንብሮ እንተኾይንካ፣ ቀዳማይ ብፍላይ ድማ ንጓል ኣንስተይቲ ኩሉ ግዜ ኣብ ፍቕሪ ናይቲ ወዲ፣ ኣብ ፍቕርኻ፣ ኣብ ልዕሌኻ ዘለዋ ፍቕሪ ኩሉ እናዓበየን እናደደለን ክኸይድ ተኾይኑ ሰለስተ ኣገደስቲ ክንዝክር ኣለና። እቶም ኣወዳት እዚኣ ብዝተኻእለ መጠን ክንዝክራ ንፈትን። እዛ ቪድዮ ናይ ሎሚ ኩላ ተኸታተልዎ፣ ምኽንያቱ ብዙሕ ኣድቫይስ ስለ ዘለዋ እሞ ኸዓ ቀሊል ስለ ዝኾነ። እዘን ሰለስተ ነገር መብዛሕተን ደቂ ኣንስትዮ ደስ እናበለን ወይ ከዓ ዝሃርፍአን ነገራት ኣለዋ። ቀዳማይ ኣቴንሽን፣ ተገዳስነት ትደሊ ጓል ኣንስተይቲ፣ ዝግደሰላ፣ ኩሉ ነገራ ዝከታተላ ሰብ ትደሊ። ካልኣይ ኣፌክሽን፣ ዝሓልየላ፣ ዝድግፋ፣ ዘፍቅራ ትደሊ። ኩሉ ግዜ ጽቡቕ ቃላት ዝህባ፣ ጽቡቕ ነገር ሓልዮት ዘርእየላ፣ ኣፌክሽን ሓልዮት ዝሓልየላ ትደሊ። ካልኣይ ድማ ኣፕሪሺየሽን፣ ዘድንቓ ኸዓ ትደሊ። ስለዚ ሰለስተ እየን፣ ተገዳስነት፣ ሓልዮት፣ ከምኡ ድማ እዚ ኣድናቖት ትደሊ። ከተድንቓ ኣለካ፣ ጽባቐያ፣ ኩሉ ብልሓታ ከተድንቓላ ክትክእል ኣለካ፣ ክትሓልየላ ክትክእል ኣለካ ኣብ ጸገማታ ኩሉ ግዜ፣ ከምኡ ድማ ተገዳስነት ከተርእየላ ክትክእል ኣለካ። እዚአን ሰለስተ እንተጌርካ መብዛሕትአን ደቂ ኣንስትዮ ኣብቲ ፍቕሪ ሕጉስ ዝኾነ ህይወት ክህልወን ይኽእል። ነቲ መጻምድተን ድማ ወትሩ ክፈትዎን ከፍቅርኦን ጸገም የብለንን ይብል እቲ ሪሰርች ማለት እዩ። So እሱ ጥራይ ዘይኮነ without respect ሓደ ፍቕሪ ኣብ ፍቕሪ ምክብባር ክህሉ ኣለዎ። ዘይትከባበር ተኾይንካ እቲ ፍቕሪ እናንቆልቆለ እዩ ዝኸይድ። ምኽንያቱ ኣዚኻ ተፍቅሮ ሰብ ልክዕ ከም እንቋቁሖ ኢኻ ትከናኸኖ፣ ተኽብሮ። ክብረት ፍቕሪስ ኣብ መወዳእታ ኣብ ክብረት እዩ ዝተርፍ። ክብረት እናጎደለ እንተኸይዱ ግዲ የብልካን፣ ፍቕሪ ክኸይድ እዩ፣ ክጠፍእ ቀልጢፉ። ስለዚ እንታይ ይብለና ኣሎ እዚ? Without respect love is lost። ሪስፔክት ወይ ከዓ ክብረት ተዘይብልካ፣ ንሓድሕድካ ምክብባር ተዘየለ ፍቕሪ ክጸንሕ ኣይክእልን እዩ። Without caring it gets boring። ፍቕሪ ምግድዳስ ወይ ሓልዮት ተዘይብሉ ኣሰልቻዊ ነገር እዩ። እንታይ ትርጉም ኣለዎ? Without caring it is boring ይብለና ኣሎ። Love without honesty becomes unhappy። እቲ ፍቕሪ ብዘይ ሓቅነት፣ ኣብ ሓቂ ዘይተመርኮሰ ፍቕሪ እንተኾይኑ ኩሉ ግዜ እንታይ ሽሙ እዚ ኣንሃፒ፣ ሓጎስ የብሉን። ኩሉ ግዜ እምነት ዘይብሉ ወይ ምትኣማንነት ዘይብሉ ፍቕሪ ሕጉስ ፍቕሪ ክኸውን ኣይክእልን እዩ። Without trust it gets unstable። ምትእምማን ዘይብሉ ከምኡ ድማ ድልዱል ክኸውን ወይ ከዓ ፅኑዕ ክኸውን ኣይክእልን እዩ። ኣብ መወዳእታ ሓደ ፅቡቕ ሪሌሽንሽፕ ክህልወና፣ a great relationship is about appreciating the similarities and respecting the differences። ኣብ ኩሉ ሓዳር ወይ ፍቕሪ ፅቡቕ ዝኾነ ህይወት ክህልወና ክልተ ነገራት፣ ሓደ ነቲ ዘራኽበካ፣ ሓደ ዝገብረካ ነገራት ከተድንቖን ክትከባኽቦን ክትክእል ኣለካ። ነቲ ፍልልያትካ ከዓ ከተኽብሮ ክትክእል ኣለካ። ሰባት ኮፒ ናትካ ክኾኑ ይክእሉን እዮም። ስለዚ ነቲ ዘለካ ናይ ኣተሓሳስባ ናይ ኣካይዳ ፍልልያት ሪስፔክት ክህልወካ ኣለዎ። ሰባት ካብቲ ናትካ ንእሽተይ ዝፍለ ነገር ተለዎም ሪስፔክት ኢት፣ ንዕኡ ክትቅይር ኢልካ ክትፅዕር ኣይግባእን። Number 2, make time for love። ኣብ ህይወትካ ክሳብ ክንደይ ቢዚ ክትከውን ትኽእል ብዘየገድስ፣ ናይ ግድን ንፍቕሪ፣ ንሓዳር፣ ነቲ ኣገዳሲ ሰብ ግዜ ክትህብ ክትፅዕር ኣለካ። ዋላ ከሸግረካ ኸእል እዩ። ኣብዚ ለንቀነ ናይ ሰይቲ ኦባማ፣ ሚሸል ኦባማ መፅሓፍ የንብብ ነይረ። ኦባማ ሲ ዋላ ፕሬዚደንት ከሎ ምስቲ ኩሉ መዓት ስራሓት ናቱ ነታ ናይ ምሸት ድራር ተጣፊኡ ኣብታ ድራር ጣውላ ምስ ስድርኡ ኮፍ ክብል ይፅዕር ነይሩ። ዋላ ነታ ድራር ምስ ወደአ ስራሕ ይቕፅል ነይሩ ኢላ። ስለዚ it doesn't matter፣ እሱስ ናይ ኣሜሪካን ናይ ፍሪ ወርልድ ፕሬዚደንት ከሎ ከማን ግዜ ዝረኸበ፣ የስ፣ ኩሉ ሰብ ኣይኮነን ከም ኦባማ ዕድል ዘለዎ እውን ኣብ ገዝኡ ስለ ዝሰርሕ ዝነበረ ኣብ ዋይት ሃውስ፣ ካልእ ሰብ ግን ኣብ ካልእ ከተማን ብዙሕ ነገራት ኣሎ። ግን make the effort፣ ክትፅዕር ክትክእል ኣለካ። Life can get pretty busy, we know that. Life፣ ህይወት ቢዚ ክትከውን ትኽእል እያ። Can get pretty hectic sometimes, but that shouldn't make you miss the most important thing in life. Set the right priorities and love should be at the top. ህይወት ቢዚ ክትገብረካ ትኽእል እያ። እቲ ከነስተውዕለሉ ዘለና ግን ቢዚ ኣብ ምንታይ? ኣብ መወዳእታ ኣብ ህይወትካ ውሑዳት ነገራት እዮም ንዓኻ ተዘከርቲ ዝኾኑ። እቲ ክትሰርሖ ዝወዓልካ፣ ገንዘብ ክተእርዮ ዝወዓልካ ድሕሪ ዝተወሰነ ግዜ ትርጉም ኣይክህልዎን እዩ። ስለዚ ስራሕ ግደፍዎ ማለት ኣይኮነን፣ ግን ኣገደስቲ ነገራት ኩሉ ግዜ ከነስተውዕለሎም ክንክእል ኣለና። ፍቕሪ ድማ ሓደ ካብቶም ቀንዲ ኣገደስቲ ናትካ ወይ ቀዳምነት ክወሃቦም ዘለዎም ኣብቲ ናትካ ፕራዮሪቲ ወይ ከዓ ቅድመ ተኸተል ናትካ ኩሉ ግዜ ኣብ ቅድሚት ክህሉ ዘለዎ ሓደ ፍቕሪ እዩ። ኩሉ ሃሊካ ፍቕሪ ተዘይብልካ ባዶ እዩ ላይፍ። እያ ንፈልጥ ኣለና። ባዶ እዩ ዝኾን ላይፍ፣ ትርጉም ዘይብሉ ህይወት ይኾነልካ። ስለዚ ፍቕሪ ካብቶም ቀዳሞት ፕራዮሪቲ ክኸውን ኣሎ። እቲ ካልእ ነገር እናገበርና ንፍቕሪ ዝኸውን ግዜ ክንፈጥር ኣለና። Make sure your partner get the feeling you value them more than anything in your life. ነቲ መፃምድትኺ፣ ነቲ መፃምድትኻ ኩሉ ግዜ ኣብ ህይወት ቀዳማይ ኣገዳሲት ወይ ኣገዳሲ ምዃኑ ከነፍልጦም ክንፅዕር ኣለና። ንሳቶም ኣገዳሲ ዘይኮኑ ካልእ ነገር ኣገዳሲ ኮይኑ ክስምዖም የብሉን። ዋላ እኳ እቲ ህይወት እንድሕሪ ፅቡቅ ትረዳዳእ ኮይንካ እቲ ናትካ ቀዳምነት ክርድኦም ይኽእል እዩ ንዖም። ምክንያቱ ንዕኦም እውን ዝሓዘ፣ ንዕኦም እውን ዘማእኸለ፣ ንዕኦም እውን ኣብ ጎኒ ዘእተወ ፕላን ክህልወካ ከሎ፣ ንዕኦም ዘየእተወ ፕላን ናትካ ጥራይ እናተገደስካ ንዕኦም ግዜ እንተዘይብካዮም ግን ቀዳምነት ኣይሃብካዮምን፣ ፅቡቅ ክስምዖም ድማ ኣይክእልን እዩ። If you really want to see someone, you will find a reason, you will find a way, and you will make the effort. እዚኣ ድማ ክንፈልጣ ኣለና። እንድሕሪ ናይ ግድን ሓደ ሰብሲ ናይ ግድን የድልየካ፣ ኣብ ህይወትካ ዘድልየካ ምዃኑ እንተፈሊጥካ ብኸመይ ግዜ ትረክብ? ግድን መንገዲ ትረክብ ኢኻ። ዝኾነ ይኹን ምኽንያት ፈጢርካ ብዝኾነ ይኹን መንገዲ ጌርካ ክትረኽቦም ክትፍትን ኢኻ። እዚኣ ድማ ኩሉ ግዜ ኣብ መወዳእታ ኣብ ድሌት ናትና እያ ትምርኮስ። ዋላ ሽግራት ኣለና፣ ሰናይ ድሌት ኣለና፣ እንታይ ክንገብር ከም ንኽእል ከርእየኩም እየ ንቐፅል። ቁፅሪ 3፣ support their dreams. This is very important. ሰባት ብልቢ ከፍቅሩናን ምሳና ንነዊሕ ዝጠመተ ክህልዎም እንተኮይኑ ኣብቲ ንሳቶም ክኸድዎ ዝደልዩ ዘለዉ ሕልምታት ክንድግፎም፣ ክንሕግዞም፣ ኩሉ ግዜ ዓቕምና ከነበርክተሎም ክንክእል ኣለና። ምኽንያቱ ሰባት ናብ ሕልሞም ንኸይከዱ እንተኾሊፍናዮም ንዘለኣለም ክቕየሙ እዮም። ብኣና ዋላ ይቕረ ይበሉልና ኣይክርስዕዎን እዮም እቲ ነገር እዚ። ምኽንያቱ ሓደ ሰብ ነቲ ዝደልዮ ነገር ተዘይበፂሑ ክሕጎስ ኣሸጋሪ ስለ ዝኾነ። So if there is no one who believes in their crazy wild dreams, then try to become the first one who does. እቲ ንሳቶም ክበፅሕዎ ዝደልዩ ዘለዉ ሕልሚ ዋላ ፈፂሙ ዘይከኣል ፅሉል ሓሳብ እንተመሰሎም፣ መብዛሕትኡ ሰብ ከምኡ ገይሩ ዝርእዮም እንተኾነ፣ ንስኺ ወይ ንስኻ ግን ቀዳማይ ነቲ ነገር ዝከኣል ምዃኑ ዝኣምን ወይ ክብፃሕ ከም ዝኽእል ክትኣምነሎም ይግባእ። ኩሉ ሰብ ኣይከኣልን እዩ ክብሎም ከሎ፣ ንስኺ ወይ ንስኻ ይከኣል እዩ፣ I believe in you፣ ኣነ ይኣምን እየ ክትገብሮ ከም ትኽእል፣ ዋላ ዘይትኣምን እንተኾይንካ፣ ዋላ ዘይከኣል እንተኾይንኩ Just give them the feeling. ምኽንያቱ let them try it and fail. ፈቲኖም ክወድቁ ዕድል ንሃቦም። ንሓደ ነገር ሰብ ፈቲኑ ባዕሉ ጠጠው ከይበለ ጠጠው ተቢልካዮ ፅቡቕ ኣይስምዖን እዩ። ኩሉ ግዜ ቅሬታ ኣለዎ፣ ቂምታ ክሕዝ ይኽእል እዩ። ስለዚ support people። እቶም ዝሓየሉ ሰባት ናይ ካልኦት ሰባት ሕልምን መንገድን ኣይፈልጥዎን እዮም፣ ግን ስለ ዘይፈለጥዎ ኣይከውንን እዩ ኣይብሉን እዮም። This is the difference. ንስኻ ስለ ዘይፈለጥካ ኣይከውንን እዩ ትበል። እዚ ኩሉ ንሪኦ ዘለና ተኣምራታዊ ሓይልታት ለውጥታት ኣብ ዓለምና እቶም ንዑ ዝሓስቡ ዝነበሩ ፅሉላት እዮም ዝብሎም ነይሮም መብዛሕትኦም። ውሑዳት ሰባት ግን ኣሚኖምሎም። It can be done፣ ክትገብሮ ትኽእል ኢኻ ኢሎም ስለ ዝኣመኑሎም ተገይሩ ድማ። ስለዚ ንሕና እቶም ቀዳሞት ንኣምነሎም ሰባት ክንከውን ኣለና። Never force your partner to make a choice between you and their dreams. ነቲ መጻምድትና፣ ኣፍቃሪትና፣ በዓልቲ ቤትና፣ በዓል ቤትና ክኸውን ይኽእል፣ ኣብ መንጎኻን ኣብ መንጎ ሕልሚ ናቱን ንኽመርጽ ከይንግድዶ። እዚኣ ክንጥንቀቐላ ክንክእል ኣለና። ወይ ንዓይ ወይ ነዚ ምረጽ ምባል እቲ ዝዓበየ ጌጋ ኣብ ህይወት እዩ። ከምኡ ዝበሃል የለን። ሰባት ነቲ ሕልሞምን ንዓኻን ንክልቲኡ ክመርጹ ክኽእሉ ኣለዎም። ሓደ ጥራይ ምረጽ ዝበሃል የለን ኣብ ህይወት። ስለምንታይ ንክልቲኡ ዘይመርጽ? ስለዚ ዝያዳ ሕልምታቱ ከተግብር እንተሓጊዝክዮ፣ እቲ ወዲ ሕልምታታ ከተግብር እንተሓጊዝካያ፣ ጽባሕ ንግሆ ኩሉ ግዜ ወላ ብሕማቕ እንተተፈላሊኻ ተዘካሪ ምዕራፍ ኣለዋ ኣብ ርእስኻ። ኣብ ርእሳስ ኣብ ርእሱ ተዘካሪ ቦታ ክህልወካ እዩ ማለት እዩ። እዚኣ ክንፈልጥ ኣለና። They will never forget if you stop them. ከምኡ ኢልካ ገዲድካ ጠጠው ተቢልካዮም ግን እዚኣ ሓንቲ ይቕረ ዘይትበሃል ሓጢኣትን በሰላን እያ። ወላ ይቕረ እንተበልዋ ኣይርስዕዎን እዮም ኩሉ ግዜ ብዛዕባኡ ክዛረቡ ከለዉ። እታ ሳልሰይቲ ድማ be there in a good and bad time። ኩሉ ግዜ ኣብ ሕማቕን ኣብ ጽቡቕን ኣብ ምቾትን ኣብ ጸገምን ኣብ ጎኖም ክንከውን ኣለና። ኣብ ግዜ ጽቡቕ እኳ ኣብ ጎንኻ ዝኸውን ኣይሰኣንን እንድዩ። ኣብ ግዜ ሽግር እዩ እቲ ቀንዲ ፈተና። ኣብ ግዜ ፈተና፣ ኣብ ግዜ ጸገም ኣብኣ እዩ እቲ ፍቕርን ሓልዮትን ተገዳስነትን ዝረአ። ስለዚ ኣብታ ግዜ ጸገም ክንህሉ ኣለና። ካልእ እቶም ምሳና ዘለዉ ክጋገዩ ዕድል ንሃቦም። ሓደ ነገር ክገብርዎ እንተደልዮም ንኸይጋገዩ ኣይንኸልክሎም። ክጋገዩ ግደፍዎም። ምኽንያቱ ካብ ጌጋ እዩ እቲ ዝዓበየ ትምህርቲ ዝመጽእ። ምስ ተጋገዩ ካብቲ ጌግኦም ተማሂሮም ናብ ዝለዓለ ዓወት ክበጽሑ ይኽእሉ። ኣብቲ ዝለዓለ ዓወት ክበጽሑ ከለዉ ኸዓ ኩሉ ግዜ ምስኦም ክንሕጎስን ከነብዕልን ኣለና። Number 4, focus on the small things. እዚኣስ ኣገዳሲት ክፋል እኳ እያ። ኣብ ፍቕሪ እቲ ዝበለጸ ፍቕሪ እቶም ተደለይቲ ነገራት ገንዘብ እውን ስለ ዘይክፈለሎም እኮ እዩ። ገንዘብ ዝበሃል ኣየድልዮም እዩ። The best things in life are for free. So what are they? And let's see, do not stop doing the little things for your lover 'cause they occupy a bigger place in their heart. እቶም ቀለልትን ንኣሽቱን ዝመስሉና ነገራት ኣብ ልቢ ናይቲ ኣፍቃሪና ኣፍቃሪትና ዓቢ ቦታ እዩ ዘለዎ። እቶም ዓበይቲ ክንገብረሎም ንፍትን ክንድኦም ለውጢ ከምጽኡ ይክእሉን እዮም። እንታይ እዮም እዚኦም ከ ክንሪኦም? ቀዳማይ፣ this can be a cute text። ሓንቲ ጽብቕቲ ስእሊ ጌርካ I love you darling፣ የፍቅረኪ እየ፣ ይፈትወኪ እየ፣ ከምዚ ኢልካ መዘኻኸሪ፣ ዝኾነ ቴክስት ድዩ ዝኾነ ስእሊ ድዩ ኣብታ ዘይተጸበይዋ ግዜ ክሰደሎም ከለኻ it always brighten them up። ፍሽኽ የብሎም፣ ሕጉስ የብሎም፣ ከም ትሓስበሎምን ከም ትግደሰሎምን ይገብሮም ማለት እዩ። ካልእ፣ this could be a tight hug። Simply ነቲ ሰብ ሕቑፍ ኣቢልካ ምሓዝ is a big thing. You don't have to pay for that. This is very important. ከምኡ ጌርካ ሕቑፍ ኣቢልካ ክትሕዞ ከለኻ እቲ ሰብ ዝያዳ ዝተፈቐረን ዝተፈተወን ተገዳስነት ኣብ ልዕሊኡ ዘለካን የርእዮ ኣሎ። ከምኡ እውን short massage፣ እዚኣ ኣነ እውን ዝያዳ ዝፈትዋ እየ። ኩሉ ግዜ ግዜ እንተረኺብካ ኣብዚ ሕቆ ናይ ሰብ ናይቲ መጻምድትኻ ንእሽተይ መሳጅ ምግባር it's very important። ነቲ ሰብ ነቲ ቴንሽንስ ኣብዚ ዘሎ ሪሊስ ይገብሮ እዩ። ስለዚ ኩሉ ግዜ ጠጠው ኢሉ እናሰርሐ ከሎ ወይ እናሰርሐት ከላ ንእሽተይ ኣብዚ ዳሕረዋይ ክፋል በዚ ኢድና ከምዚ ጌርና መሳጅ ተጌርና that helps really ነቲ ሰብ ካብ ዘለዎ ሙድ ሪላክስ ንክኸውን ቁሩብ ትለይ ነቲ ማስል ናቱ ሪላክስ ክኸውን እያ። It takes 30 seconds፣ ልዕሊ 1 ደቂቕ ኣይትወስድን እያ። But that small thing brings a big joy. እንደገና recalling the little things፣ ንኣሽቱ ንኣሽቱ ነገራት ብሓደ ዝገበርካዮም ነገራት ድዮም ገለ ምዝካር፣ ኣገደስቲ ፍጻሜታት ነቲ መጻምድትኻ ክገድሶ ዝኽእል ነገራት ከተስተውዕለሉን ክትዝክሮን ምኽኣል ድማ። ከምኡ እውን kisses in the forehead፣ ኣብዚኣ ግንባር ምስዓም፣ ካብቲ ናይ ከንፈር ናይ ገለመለ እኳ ጽቡቕ ተኾነ ኣብ ግንባር ምስዓም ግን ሕሉፍ ተገዳስነትን ፍቕርን ስለ ዘርኢ ንሱ እውን ብጣዕሚ ነቲ ልቢ ናይቲ መጻምድትኻ ዓብዪ ተራ ኣለዎ። ከምኡ ድማ ነቶም ስድራ ቤት ናቶም፣ እታ ጓል ነቲ ስድርኡ ተገዲሳ ክትድውለሎምን ክትሓልየሎምን ከላ ክሳብ ክንደይ ብዛዕባ ስድርኡ ትግደስ ንልቡ ይትንክፎ። ንሱ ድማ ከምኡ ንዓ ከይበለ እውን ናብ ስድርኣ ደዊሉ ደሃዮም ክፈልጥ ከሎ ዝያዳ ተገዳስነት እቶም ስድርኣ ስድርኡ ምዃኖም፣ እቶም ስድርኡ ድማ ስድርኣ ምዃኖም ምፍላጥ ድማ ንእሽተይ ነገር ከሎ ዓቢ ውፅኢት ከምፅእ ይኽእል። ከምኡ ድማ remember the things in life, all the things, the best things in life are for free። ንኣብነት ፍቕሪ ብጥርሑ እዩ፣ ገንዘብ ኣይትኸፍለሉን ኢኻ ንፍቕሪ። ምትሕቑቓፍ እቲ ዝበለፀ ሓጎስ ዘምፃልካ ፍቕሪ፣ ምትሕቑቓፍ፣ ምስዕዓም፣ ሰሓቕ፣ ፍሽኽታ፣ ድቃስ፣ ኣዕሩኽ፣ እዚ ኩሉ ብገንዘብ ኣይኮነን ዝግዛእ። እዚኣቶም ነዚኦም ፅቡቅ ጌርና ተጠቂምናዮም ከዓ ህይወትና ምልኡነትን ዕጋበትን ክህልዋ ዝኽእል ካብዚኦም እዩ እምበር በቲ ገንዘብ ዝግዛእ ነገር ኣይኮነን። ስለዚ ነቶም ብጥርሑ ኣብ ኢድና ዘለዉ ኣብ ፍቕርና እንተተጠቂምናሎም ልዕሊ እቲ ገንዘብ ክንገብሮ ንኽእል ውፅኢት ከምፅኡ ይኽእሉ እዮም። ብገንዘብ ካብ ዘምፃእካዮ እዚ ብጥርሑ ዝሃብካዮ ክወዳደር እውን ኣይክእልን እዩ። ስለዚ ብጥርሑን ብቐሊሉን ክንገብሮ እናኸኣልና ኣብ ካልእ ኣይንድከም። በዚአን ጥራይ ብምጥቃም እቲ ዝበለፀ ፍቕርን እቲ ዝበለፀ ሓዳርን ክንፈጥር ንኽእል። መወዳእታ ድማ ተወሰኽቲ ብሓደ ዝሓዝክወን ምኽርታት ድማ ቀዳማይ try to know their love language፣ ቋንቋ ናይ ፍቕሪ ናቶም ናይቲ መፃምድትኺ ናይቲ መፃምድትኻ ክትፈልጦ ፈትን። እንታይ እዩ ቋንቋ ናይ ፍቕሪ ናቶም? ፅቡቅ ቃላት ምስማዕ ድዩ ደስ ዝብሎም? ሓገዝ ድዩ ዘድልዮም? ኣገደስቲ ነገራት ሓገዝ ድዩ ዘድልዮም? ህያብ ምሃብ ደስ ዝብሎም፣ ህያብ ንእሽተይ እውን ይኹን ህያብ ክትህቦም ድዩ ደስ ዝብሎም? ምስኦም ግዜ ምጥፋእ፣ ፅቡቅ ዝኾነ ግዜ ምስኦም ምጥፋእ ድዩ ዘድልዮም ወይ ምትሕቁቃፍ ጥራይ ዘድልዮም ክንፈልጥ ክንክእል ኣለና። ፈሊጥና ድማ ከነተግብሮ ንፈትን፣ ምክንያቱ ዓቢ ሓገዝ ክገብረልና ስለ ዝኽእል። ካልኣይ reduce or stay away from your phone፣ ምስቲ መፃምድትኻ ክትዕልል ክትጅምር ከለኻ ቴሌፎን፣ ሶሻል ሚድያ ከነወግዶን ከነውሕዶን ክንኣልዮን ክንክእል ኣለና። ምስኦም ፐርሰናሊ ክንዛረብ ንፈትን፣ ምስኦም ክንዕልል ንፈትን። ብፍላይ ምስ ሰብ እናዕለልካ፣ ምስ መፃምድትኻ እናዕለልካ ኢንስታግራም ትርኢ እንተለኻ ወይ ትርኢ እንተለኺ ኣብሰሉትሊ ጌጋ እዩ፣ ወይ ፌስቡክ፣ እዚኦም ነገራት ኣሊና ምናልባት ብሓደ ቪድዮ ደስ ዝብለና ክንርኢ ንኽእል ኢና፣ ግን ዝያዳ ከተዕልል ከለኻ ሶሻል ሚድያ ክጎድል ኣለዎ። እታ ናይ መወዳእታ ድማ take full responsibility for your needs፣ ነቲ ድሌታትኪ፣ ነቲ ንስኺ በይንኺ ክትገብርዮ እትደልዪ ኩሉ ሓላፍነት ክትወስዲ ክትክእል ኣለኪ። ንስኻ ድማ ልክዕ ከምኡ ኣብኣ ጥራይ ፅግዕተኛ ፓራሳይት ክንከውን የብልናን፣ ወይ ንሕና ወይ ንሳ ፅግዕተኛ ከይኮና ናይ ነፍስና ነገራት ፉሊ ኢንዲፐንደንት ወይ ሪስፖንስብል ኮይና ናይ ሓጎስና ናይ ነገራትናን ሓላፍነት ክንወስድ ክንክእል ኣለና። ምክንያቱ ናትና ሓላፍነት ንወስድ ተኮይና ነቲ ካልኣይ ብፃይና እንታይ ክንገብረሉ ከም ዘለና ንፈልጥ ኢና። ምክንያቱ ዘይተደልየ ንባዕልካ ተጨቢጥካ ንሱ ጥራይ ክገብረልካ ወይ ንሳ ጥራይ ክትገብረልካ ምድላይ ፆር ምኽባድ እዩ ነቲ ካልኣይ። ካልኣይ ድማ ምስ መሓዙቱ ምስ ኣዕሩኽቱ ክኸይድ፣ ንሳ ድማ ምስ መሓዙታ ምስ ፈተውታ ክትቀርብ ናፃ ግዜ ክህልወኩም ክኽእል ኣለዎ። እቲ ወዲ ናፃ ግዜ ክህባ ኣለዎ፣ ፍሪ ኮይና ናታ ክትገብር፣ ንሳ ድማ ነቲ ወዲ ፍሪ ኮይኑ ምስ ኣዕሩኽቱ ድዩ በይኑ ድዩ ክኸውን ዝደልየሉ ግዜ ስፔስ ክንወሃሃብ ክንክእል ኣለና። ኩሉ ግዜ ከም ማስቲሽ ተለጋጊብካ ምኻድ ጥዑይ ፍቕሪ ኣይፈጥርን እዩ። ክትፈላለ ክትክእል ኣለካ ዝተወሰነ ግዜ። ምክንያቱ እንተተፈላሊኻ ነቲ ፅቡቕ ናትካ ንክትዝክሮ ንክተስተማቕሮ ምስ ካልእ ካልእ ነገር ምስ ኣጋጠመካ ሽዑ ኦኬ ፅቡቕ ኣለኒ ኢልካ ንክተድንቕ ዕድል ስለ ዝህበካ። ኩሉ ግዜ 24 ሰዓት ብሓደ ምዃን ፅቡቕ ኣይኮነን ንፍቕሪ ማለት እዩ። ስለዚ እዘን ሓሙሽተ እንድሕር ጌርኩመን፣ ኣስተውዒልኩም እንድሕር ጌርኩመን፣ ነቲ መፃምድትኹም ኩሉ ግዜ ኣብ ፍቕሪ እናሓንበሰ ከም ዝነብር፣ እናሓንበሰት ከም ትነብር ክንገብራ ንኽእል እያ ትብል። እምበኣር ናይ ሎሚ ትምህርቲ ከምዚኣ እያ ትመስል ነይራ። እቶም ንመጀመርያ ትርእዩኒ ዘለኹም ሽመይ ጆርጆ ድራር ይበሃል። ኣብዚ ጂ ድራር ዝብል ቻነል ብዙሕ ነተሓሳስባና ከዕብየና ዝኽእል ትምህርቲ ኣሎ። ምኽንያቱ ኣተሓሳስባና እንተተለዊጡ ህይወትና ክልወጥ ዝኽእል፣ ህይወትና ክቕየር ተኾይኑ ቅድም ሓሳባትናን ኣተሓሳስባናን ክንዕሪ ኣለና ኢለ ስለ ዝኣምን ኣብዚ ዘሎ ትሕዝቶ ብምሉኡ ድማ ብርግጽ ህይወትካ ወይ ህይወትኪ ክቕይርን ክልውጥን ዝኽእል እዩ። ካበይ ፈሊጠዮ? ብዙሓት ተማሂሮም ህይወትና ተለዊጥና ዝብሉ ኣብቲ ኮሜንት እውን ክትርእይዎ ትኽእሉ። ብዙሓት ንብዙሓት ዝሓገዘ እዩ እሞ ሃየ ተጠቀመሉ፣ ተማሃሩ፣ ዕበዩ። ከምኡ እውን ዕሙቕ ዝበለ ኣብ ቢዝነስ ክትመሃሩ ተደሊኹም ኣብ ውልቃዊ ዕቤት ብፍላይ ኣብ ቁጠባን ኣብ ፋይናንስን ኣብቲ ድራርሂወት.com ኣቲኹም ክትርእዩ ትኽእሉ ሓበሬታ ኣለኩም። ከም ወትሩ ኣብዚ ቻነልና ተምሃርኩም ትዓብዩ ዘለኹም ክብረት ይሃበለይ። ንዓይ ድማ ብዝተፈላለየ ኮሜንት ተተባብዑኒ ዘለኹም የመስግነኩም። ቀጽልዎ፣ ናትኩም ምትብባዕ ኣገዳሲ እዩ ንዓይ፣ ከምኡ ድማ ነቶም ካልኦት ሓደሽቲ ጀመርቲ እውን የተባብዖም ስለ ዝኾነ። ንኻልኦት ክሕግዞም ይኽእል እዩ ዝበልኩሞ እዚ ቪድዮ ድማ ስደዱሎም ንሳቶም እውን። ምኽንያቱ ትማሊ ሓንቲ ጓል ኣዕሊለ ነይረ፣ ምሳ ሽማ እኮ ክረቁሕ ኣይደልን እየ። እታ ቪድዮ ንሓንቲ መሓዛኣ ኣብ ሓዳራ ዓቢ ጸገም ዝነበራ ሼር ገይራታ፣ ክፋትሑ ወይ በይኖም ክኸዱ ዝሓሰቡ እቲ ህይወት ክድሕን ክኢሉ፣ ምኽንያቱ ንእሽተይ ሓገዝ ስለ ዝኾነት። እዚ ድማ ኣገዳሲ ነጥቢ እዩ ንሰባት ከምኡ እንተሓጊዝና። ስለዚ ሼር ንበሎ ነቶም ዘድልዮም ክሕግዞም ስለ ዝኽእል ኣይንፈልጥን ኢና። ናይ ሎሚ ስራሕ ኣብዚ ተወዲኣ ኣላ። ኣብ ካልእ ክሳብ ንራኸብ ደሓን ቀንዩ። ቻው።